مدبات لسه سبورت ناقصلك برات عزبتي مسانا بمصنعكم أزينا أنا مسكنت كتاتولنا بمهلاكم مالتي مبارح جي زترفنا ناي موداتها مدبع زياد ما نوس مدب كواخبتي أب نايلومي قريب نيازولنا قشانا دما ميرا بوتشو فيلي أسمرا كابز فريتوم حارب بولس زغنة تصاتي كم دما بحفشون أب عود سبورت هاجرنا بزع عود زي بولس تاريخ سنيدو زلو جناون تاريخ مسرح زركب بولس زغنة زيجا نزينا حزنا قريب نازلنا ملو سمو نجوسة هابتو ماريام يزبال مس نجوسة بزح مسوق قريب كعب التعلل بحكي تغريح كودا ديكل عفي زغنة ناي تاريخ بحري يمسو زلو مسو تصنعكو ويكا مسو تصنحنا ونجركا بتعمي مسيتنا نيريو كنمي يمكن نابت مدب كنمي مئتاونا مالتي قرب زهرة سكي كمي ناي كعسو سكيعت خمت فوتوي قربكات تصاوت خمس نوركي أبس حالفة أتنبيه كلين يركي موني نقوسا قل علال ويزان تالا كدي حرف أف قمقام سحوز بلا أفلط سحوز بلا أفلط ينبر أنا حميقة ساتو ما يكونون ساتو بلصات تصاوتهم حق زربا كفلطو زلوهم يوم بتاريخنا قاعد ترى زلوهم ما بتاريخنا سبورتنا إرترا مالتيو كمونا يكعسو سكيعت باي وجن أنا حميقة تبلكو كي نبلاموني زم تعذبتنا جميل أنا مسو جيزي وسيدني ري نخلنا خازخونكا بزح نجار الله ماتيو كبرات عزتي نزوم كم زي زولو سوات كنفلطهم كبرد ما كنهوم طعمي عب نجاري سلازي نزي تاريخ السرحة فلي زخونة زيجا مسو أنا صانحت ويكا مسو قال علال جيزي وسيدني ري سلازي نبطا مرة كسكروكمه كواقبتي تاتا طلع سلام كمي كنيخم كبرات عزبتي مدب لسه سبورت بحفشا تغطاتلتي نوس مدب كوعبت دما بفلاي لوم سومنون هاجرنا إرترا كاب زراعتهم حدا كوخبينا غاشانا غيرنا نابهم أغريبنا لكم زولونا أب سبورت هاجرنا بحفشا كعسو سكيعت كاب بفلاي عبي قدز نوبرو تتصاوتاي أب زوانكا أسلطان زولوي زبولوس فريات ميرا بوچو فيلا زغونه زيغا تتصاوتاي كله أب ميدا بزنصاور غوز نبره فولي زغونه كيلت أب فكرت سبورت بحفشا أب فكرت كعسو سكيعت كاب بفلاي فولي زغونه بوتا نكحز أيتشكرن سمو نجوس هابت مريم جبر مريم ببال أب كتم أسمرا كباب عراق حمص توليدهم نجوسه كابن سنتو جميريو نابزي زفقرون ساعد جون كلن تنوز هبون زول عودي تتصمبرو أحواتو بتوان نابز عودي نختصمبر زدرخو كونو كلو بفلايكا عبي حو قويتوم هابت مريم أبتي جيزيتي كابتوم بلوزا تتصاوتي نايزا عودي مالت كعسو سكيعد منبارو كابن كفلا هاجر إيرتران كمودما هاجرات غانتا إثيوبيان وكيلو أب سفلالي ودرات يساتف مس منبارو بقليلي نجوسه أب زعودي فقر نكحدرو زتدرخه اتكال خا نجوسه زعبيلو كباب عراق حمص نوتو سبورتا ودرا زكايدلو ماكل أبتوان YMCA زفلز نبر اتكال ستدوكونا مس منبارو كيلوتو كاب جيزينا بيشه كعبيون أب صوتاتات كا نكاتو أب دقة كفيتولو هو تي كبابنا هنا أب كباب عراق حمص كوينو أبو كما أبناء سبورت بوتا است حاصرين نيرنا بزخون عين سبورت أفتات مرتا سبورت تتصاد جانا بزح عينة فتينة بادمنتون تيبل تنس هاندبول تزيربول أكروبات باسكيتبول كوس أجري شو أبتانا أي باسكيتبول زيادة زنبيلة مالتي سام زنبليكا إحواتي كلهم بعلف عاب حوي قويتهم أبت مريم باسكيتبول تصاد نيرو نهي ملو إثيوبيا تمريزون صاد نيرو السهاون قوموا نحريت أنت إرترا بزيو سو حوي كاتس فعلم كا مس كان توا إمسين مش أرشام تشامبر أصايت نيرو بدحريو
ናይ ፋሚሊ ጎ ተባሂላኻ 4 ኣሕዋት 5 ወሲኽና ንፃወት ከም ዝነበርና ብኡ ሕጂ ስምዒት ሓዲርኒ ካብኡ ባስኬትቦል ንበዓል ላሳለ ከይደ ካብ ላሳለ ሸው ንቦቾፊላ መፂና ማለት እዩ ንሱ ገና ወደ 15 ዓመት ከሎ እዩ ኣብ ቀዳማይ ዲቪዥን ክጻወት ብምጅማሩ ኣብ ትምህርቲ ዝነበሮ ተገዳስነት በቲ ዘፍቅሮ ዝነበረ ዓይነት ስፖርት ክትካስ ስለጀመረ ንትምህርቲ ብምቁራጽ ንጾታ ኩዕሶ ሰኪዔት ሙሉ ጊዜኡ ብምፋዩ ክሰርሕ ጀሚሩ ናይ ፈለማ ጾቱ ንጉሰ ከመይ ይዝክር ብዛሓትናዮ ንሱ ዝኽሩ ብኸምዚ ዝስዕብ ገይሩ ኣካፊልና ኣሎ ኣብ ላሳለ ኣነ ጅብዚ ናይ ወክማ ስኢልካ ኩዕሶኻ ምፂኻ ተመራሪፅካ ኢኻ ትጻወት ሕጂ ተመራሪፅካ እንዳተጻወትካ ከኣኒ ጋንታታት ደልያኻ ሽዑ ኣብ ላሳለ በቲ ግዜቲ ናይ ኢትዮጵያ ኢንሹራንስ ኮርፖሬሽን ትባሃል ዝነበረት ኣብ ሳልሳይ ዲቪዥን ምስ ኣትየ ኣብ ኣቁርተይ ምስ ተጻወትኩ ቀልጢፈኻ ናብ ቦቾፊላ መፅእ ምስ ዜብራ ትባሃል ጋንታ ሳልሳይ ዲቪዥን ጀሚረ ብድሕሪኡ ኣብ ሞቢል ትባሃል ካልኣይ ዲቪዥን ፀዊዖምኒ ኣጋጣምታ ፀወታ ከይተፃወትና ከለና እቲ ውድድር እቲ መዋቕር ናታቶም ቀይሮሞ ኣብ ቀዳማይ ዲቪዥን ምስ ኣድሊስ ኣቲና ኣድሊስ 5 ዓመት ተፃዊደ ኣብኡ ብዙሕ ዓወታት ኣምፂና ምስ ደጋንታይ ማለት እዩ ኣብ 84 እንካ ምስ ጋንታ ሜሎቲ ኣብ ኣቲና ምስ ሜሎቲ ኻ ስጋብ 93 ምሳኻ ተፃዊተ ማለት እዩ ኣብቲ እዋን ናይ ከተማ ኣስመራ ጋንታታት ምስ ብስርዓት ደርጊ ዝቆማ ጋንታታት ኣብ ቀዳማይ ዲቪዥን ኮይነን ይፃወታ ምስ ምንባርን ኤርትራውያን ስፖርታውያን ናይ ማህረምትን ከምኡ ድማ ምፍራሕን ይወርዶን ከም ዝነበረ እዩ ንጉሰ ዘኪሩ ንሱን መፃወቱንካ ኣንጻር ዝኾነት ናይ ደርግ ጋንታ ኣብ ዝፃወቱ ነቲ ዝነበረ ውዕውዕ ሃገራዊ ስምዒት ብምርዳእ ዝኾነት ጋንታ ክንድቲ የላብዋ ከም ዘይነበሩ እዩ ወሲኹ ገሊጹ ንጉሰ ኣብቲ ግዜ ተሲ ዋልያ ሓይሊ ባሕርን ሓይሊ ኣየርን እዮም ነይሮም ናይ መግዛእቲ ዝነበሩ ክበልፁና ከም ዘይብሎም እንተበለፀኖም ናውፅ ዋሕ ንጎሲ ክንፃወት ከም ዘይንኽእል እዩ ምስ እተን ደጋንታና ዝያዳ ንዘራረበሉና ኣሎ ሕጂ እቲ ቀንዲ ዋላ ፋይናል ድሕሪ ኣትዮም እቲ ስኮሩን ክነፅብቦ ይንደሊና ነይሩ ድሕሪ ኣፅቢብናዮ ዝያዳ ፀገም ከምፁልና ስለዚ ክነግፋሓሉ ኣለና እቲ ስኮር እናተባሃለ ብገፊሕ ኢና ንስዕሮም ነርና ሕጂ እዚ ብምሉእ ዙርያ ሰብ መሊኡ እቶም ወፖ ድበሃሉ ኣብዚ ኮይኖም ክሕልው ድግቦም ኣብቲ ሜዳ ኣብዙ ካብ ሰብ መብዝሑ ጥራይ ደይኮነ ዋላ ንኸፈራርሑ ኮይኖም ኣብቲ ውሽጢ ኣቱ ሕጂ ብቲ ማእኸል እንዳተፃወትካ ኣብቲ ጥቆም ድሕሪ በፂሕኻ ቆያ እንተ ይብሉኻ ሕጂ ዝያዳ ሕጂ ክትፈርሕ ደልዩኻ ነቶም ናቶም እውን ክሕልው እንዳመፁ ነቶም ናቶም ካ ተባብዕዎም ዋላ ሃሪሞምኻ ከማን መሊሶም ክደግሙኻ እዮም ዝደልዩ እምበር እንታሽ ምገብሮ ከይደልዩኒ ስለዚ ዋላ ንዓና እውን ኣብቲ ናይ ደያኑ ፀቕጢ ስለ ዝገብሩ ኣብቲ ሜዳ ይሃርሙኻ ሃሪሞምኻ ሓሪካ ክትወፅእ እዮም ደልዩኻ ሕጂ ኣብቲ ግዜቲ እንዳተፃወትካ ዋላ ሃሪሞምኻ ትስሕቆም ዝያዳ ካሃርሙኻ ከማን ተተባብዑ ሽዑ ረብሪቦም ከዓ ገድፎ እንደይርስዓና ሓነ ሕጂ ጌታቸው ዝበሃል ነይሩ ሙሉእ መዓልቲ ካርመኒ ኢሉ ናሃረም ፀዋት ኣበበ ሚደቅሳ ይድበሃል ሕጂ መጨረሹ ኣነ በቃ ደኺመ ኢልኒ ኣይተሓዘለ ኢልኒ ሸ መጨረሻ ምስ ወደ ሕጂ እሱ እንታይ ሓሳቡ ካሃርመኒ ተታሒዝና ወይ ክንወፅእ ወይ ከዓ ኣነ ክወፅእ እዩ ርከብቲ ግዜቲ ንጉሰ ድሕሪ ሃሪምኩሞስ ሓሪቑ ፀወቱ ክጠፍኦ እዩ እንዳበሉ ስለ ዝጉስጉሶም ነበሩ ኣብቲ ግዜቲ ኣነ ሕጂ ተሃሪመ ተዓዊተ ተፃዊተኻ ስዒረ ማለት እዩ ሽዑ ንሓደ ዓውዲ ስፖርት ንኽትነጥፈሉ እቲ ቀንዲ ዘድልን መሰረታውን ዝኾነ ነገር ተልዩ ዕጥቂ እዩ እቲ ተፃዋታይ ሙሉእ ዝኾነ ዕጥቂ ምስ ዘይረክብካ ኣብቲ ዝፃወቱ ዓይነት ስፖርት ከድምዕ ኣይክእልን ኣብቲ እዋን ዝነበሩ ኤርትራውያን ስፖርታውያን ከዓ ኣብዛ ዓውዲ ስፖርት ጥራይ ዘይኮኑ ኣብ ኩሉ ዓይነታት ስፖርት ሙሉእ ዕጥቂ ክረኽቡ ዘይሕሰብ እዩ ነይሮም ኣብቲ ግዜቲ ዝኾነ ልብሲ ዝጥቀሙ ክነብሩ ገለኻ ናይ ኣሕዋቶም ወይ ድማ ልባስ ዝነበረ ከም እንደገና ኣፅቢቦም ኣማሓይሾምን ይኽደንዎ ከም ዝነበሩ ይዝቶ እቲ ዕጥቂ መጀመርያ ብዙሕ ኣይትረኽቦን እዮም እንተረኸብካ እውን ካብ ናይ ኣሕዋትካ ኢኻ ትወስድ ካብ ናይ ኣሕዋትካ ወሲድካ እቲ ዘሎ ተገፊሕካ ተፅብቦ ኣፅቢብካ በኣ ጌርካ ከዓ ትፃወት ኣነ ዝከረኒ ናይ እንዳቢኒ ጫማ ነይረን ስጋብዚ ናይ ካሎ ናይ ታሕቲ እግርና ብኸቢቡ ምስ ረስኒ ናይቲ ምፅዋት ምፍሕፋሕ ከምዚ ኢሉ ይቕለጥ ከም ስርዓት ካሎ
ምቹ ኣይነበረን ማለት ስለዚህ ንሰለስተ መዓልቲ 4 መዓልቲ እንተሓንከስካ ትኸይ ተመሊስካ ናዊኻ ተኣቱ ሕጂ ምስ ዝደሎ ናይ ዝሕጅሲ ናይ ሕጂ ሞንታ ኣኽቱ ኣብ ስፖንጅ እዮም ዝፃወቱ ኣብቲ ግን ንማለቱ ኢኻ እቲ ጫማ ትገብሮ እምበር ምስቲ ሜዳ ምስቲ ኣፃውታ ምጡን ኣይነበረን ኣብቲ ግዜ ስለዚ ተሸጊርካ ከማን ነቲ ስፖርት ዝያዳ ተሐይሎን ነበርትዕን ነርና ማለት እዩ ንጉሰ ኣብቲ እዋን ማለት ኣብ ቀዳማይ ዲቪዥን ዝፃወታ ንዝነበራ ጋንታታት ዝነበረን ብቕዓትን ብተፃወትኻ ዝንፀባረቕ ዝነበረ ውልቃዊ ክእለታትን ንሜድያ ፖቾፊልያ ብተዓዘብቲ ንክዕለቕልቕ ምኽንያት ዝኾነ እዩ ነይሩ እቲ ፍሉይ ዝገብሮኻ ኣፍቀርቲ ናይ ዝዓውዲ ኣብ እዋን ውድድር ጥራይ ዘይኮነ ስንተላይ ኣብ እዋን ልምምድ ከይተረፈ ንናይ ንጉሰ ክእለትን ኣፀዋውታን ንክዕዘብ ናብቲ ሜዳ ይወርር ነይሩ እዩ እዚ ንንጉሰ ዝፃወተላ ዝነበረ ጋንታ ሜሎቲ ዝያዳ ሓይሊ ክህባ ይረአ ነይሩ እዩ ኣብ እዋን ውድድር እውን እዛ ጋንታ ካብ ደቂ ሃገራ ዝኾና ጋንታታት ከቢድ ፈተና ይመፃ እኳ ተነበረ ናይ ክፍለ ሃገር ኤርትራ ጥራይ ዘይኮነ ክሳብ ናብ ኣዲስ ኣበባ ብምኻድ እውን ናይ መላእ ኢትዮጵያ ሻምፒዮን ክትከውን ክኢላ ምንባራ ንጉሰ የዘቱ ወፍቲ ግዜቲ ዳርጋ ኩላህና ተማጣጣኒ ኢና ነርና ግን ኣብቲ ናይ መሪሕነት ግን ኩሉ ግዜ ንሕና ኢና ንዕወት ነርና ቀዳመይቲ ኮይና ንወፅእ ነርና እዚ ክብለካ ግን እቲ ውድድር ጥራይ ዘይኮነ እቲ ናይ ልምምድ ግዜና እዚ ሰብ ድመልእ ንምንታይ መስለካ 5 ወይ 6 ድሕር ተፈላለኻ ከም ወዲ ጋንታ ዘይኮነ ከም አንጻር ጋንታ ኢና ንፃወት ኣብቲ ልምምድ ክንሰዓር የብልና ንብል ንሳቶም ከዓ ክንሰዓር የብልና ንብል ብውሕጅቲ ምውድዳር ነቲ ናይ ጋንታና ክእለት ዝያዳ ከበዓብሎ ጀሚሩ ሕጂ እቶም ሰብ ከም ስርዓት ሜሎት ትሬን ትገብር ኣላ ተባሂሉ እዚ ብምሉእ ይድመልእ ሕጂ ገሊኦም ዋላ ሕጂ ክዕልልካ ከሎ ዝክሮ ንሕናስ ኣብቲ ናይ ትሬኒንግ ትገብሮ ነበርኩም ውድድር ዝያዳ እቲ ናይ ውድድር ንምስጠና ነይሩ እዩ መልከ ንሕና ተማጣጣኒ ክእለት ስለ ዝነበርና ሕጂ ብተን ጋንታ ድሕሪ መፂኻ ዝያዳ ንሕና ሽዑ ንዕብልለን ነርና ዓብሊልና በዓል ቺፖሊን ነይሮም ከምኡውን ዋልያውን ነይሮም ደጓዓሊ ድሓር ክራይ ቤት ተኾነት ከኣኒ በዓል ደጓዓሊ ከዓ ሳሎሞን ሓያላት ነይሮም ሕጂ ብኡ እንዳተፃወትና እውን ኣብቲ ናይ ኢትዮጵያ ሻምፒዮና ዝግበር ውድድራት ኩሉ ግዜ ብቀዳመይቲ ኢና ንኸይድ ካልእይትና ከዓ ቺፖሊን ትኸይድ ነይራ ከም ካልእይቲ ኮይና ኣብኡ እንዳተፃወትና እውን ኣብ 85 ሻምፒዮን ናይ ሙሉእ ኢትዮጵያ ኮይና ሜሎቲ አንጻር መለጋጭና ሻምፒዮን شو أنصار كرايبيتا نحن خبز خير نانو ناي أديس أبا صارتهم هوتيل اللي مدقماتو هوتيل اللي مدقمجوبو محل تاو ترينين مسرحو وكل مشو ناي سبورت جديد اللي مسرحو نحن كاو كنا حمق قبلنا عند تباهله أبصمون كل تجزية جن أديس أبا خطب بحال كلها كل توحي مدلات نقدر سبب زي بيتغير كشكلنا أفتح رأس نقول بوابات نوت زين حاز أسكالا بمولو مسون وردون ديو حد زيون فوتين تبعي قابزي بيتغيرش بكرنا نقول حجي تا غانتاسي فقردنا براس لزخونات عدد من حسابات نتا سبورت مع نتا باسكت بول مع بيننا زيرنا نصرح بومت انغاني تا شامبيون دول كاوتينا انون كوكب نعملو إثيوبيا وزيده بدحريون اب 80 شوعات تنكا كومو كيدنا غانتانا بملتو شامبيون نعملو إثيوبيا هنا انا اخوف تطاوتاي كوينا خا وزي مالتي بخا كلتا غزي نعملو إثيوبيا وزيده سالسيتون نيراني ግን አጋጣሚ በቲ ዝነበረ ውድድር ከነወጽ አይካልና አይታዓወትና ነው በሐደ ሐደ ናይ ቴክኒክ ጽገም ካብቲ ውድድር ወፂና ሰውታ ሓሊፋኒ ማሊ ሳብታ ናይ ናጽነት መዓልትኻ ድሮ ናጽነት ከይድና ሳልሰይቲ ከወጽና በልኩኻ ኣለኻ ናጽነት ኮይኑኻ ተሪፍና ግን ዝያዳ ካብ ናጽነት ጋር ተሓጉስና ማለት እዩ ንጉሰ ብዘይካ ምስ ጋንቱ ሜሎቲ ሓቢሩ ናብ ኣዲስ ኣበባ ዝገሾ ገዲፍካ ንሕሪት ጋንታ ኤርትራ ብምካል እውን ናይ መላእ ፀወታታት ኢትዮጵያ ንምስታፍ ምስታ ሕሪት ጋንታ ተጠርኒፉ ብምጋሽ ብሉፅ ተፃዋታይ ተባሂሉን ንዓባይ ሃገራት ጋንታ ኢትዮጵያ ብምካልካ ኣብ ዓብዪ ዝኾነ ውድድራት ብምስታፍ ስሙ ከድምቕ ክኢሉ እዩ ልዕሊ ኩሉ ግን ንጉሰ ንዓመተ 1982 ብፍሉይ ከም ዝዝክራ እዩ ገሊጹልና هو أنا بطعم أنا حج أنت يعني راح نوصلك
أب قدمي أزنا ولا تاب سمانية كمان كخيدنا تجبأني تريفه من ده تريفه مني زيادة أنا توما سلطة أنت ملك تنبه أبتا سمانية سلسلة جن أبتا سمانية حدن أنت مريض أخيد كله هو أزياء طبق تسميعتنا من ده أبتي دلغو درجات العيلة مالك زيادة طبق تصعيده طبق قبيلة بدحري أغمان أب سمانية كلتن كيدنا حري تغانتا ناي هاندول يقيد هاندول كيده تصايتنا قالي توصينا او تصبيم باسكتبول እንደገና ተጻይትና መሊሰ ናይ ሙሉ ናይ ኢትዮጵያ ካ ተመሪሰ መሊሰ ወተሪፈ ማለት እጅታ ዓመት ያሲ 3 ጊዜ ተመረጽኩ ፍሊስ ኔራ ንጉዛ ውሽጣ ሀገር ኮይኑ ዘካይዶም ዝነበረ ውድድራት ዝዓተሩ ውልቃው ዓውታትን ክትምልከትን ከለኻ ገና ክሳዕ ሕጂ ክጻሕ ዘይተኻለ ክብረ ወሰናት ሰሪሑ እዩ شومون تسعة عكتات البول ستصاتي كعسة سكيت كفل هاجر يرتاك السمان كله بدمركا عصرت وحرش المعطات عاب كبحنا بيتو صغيرين نزست عزبان يوجد هاجرن ناي إثيوبيان مع كانت الزينة سفح الشافنا كهبون كلوا عاب هاجر إثيوبيا مع كانت الزينة نوجسة يأرتراو نوجسة النابلاين نسمو زاد مغاز نبرا نوجسة هو أول أزيادة أجيب نوجسة ترايد يكونس يأرتراو نوجسة لمن بتوع النيرماو يأرتراو نوجسة هو أجيت أقوم زاقت سلسم كوينا حجي أبزخون أبوها خريق خاخلو إرتراو نوسين دول نيرم أتي تنشوا استديوم ولا 4 كيلو بالو درنا نصعد نيرنا ميدا هازنا بره ولا تن معنا زيناون أزين ولا بتي ريبورتر غازيتا واتن أدي زمن سبورت فانات بحالا أباون زياداون أبزاناي تلفزيون بسولومون دالوت برنامج مسراشات تصعدنا لا زيادة أو خاي قلت أني مالتي جزء صبو شفنا هيبومسي يخودو نيرم نالازا ناير تراون رسعينا يا خيدنا نيرنا أبزياون كاب 84 أتحيزة أب شمون تجزي تخطط علي ناي كوخب بنروسوتكو أبرزياون حنتنا يشوت بنروسوتكو عجت أغلى لا 10 حدا باسكتبول 10 حدا ناي كوخب وسيد الله حج زيادة غاب زغاسي شفنا نيرو مالتي صاوعيد هاجراوت غانتا إثيوبيا كركبن كله نوغسه نوعو هابتو وان هاندبت كم زنبره بدحريغن مستاغرايت غانتا تطنيفو ناب هاجر روسيا بمغاش انصار روسيا بمصوات ناي فلما غرا ودداتا كايدو نوغسه بزكه تدرته ناي غراو صوتاتا تمكرو ناب استفلالي هاجرات افريقا كوم دما ماكلاي مبرغان مستاغرايت غانتا إثيوبيا اب استفلالي غايطاميتات كم حلقه بمخان نتاغرايت غانتا بممرحنون ارستي شريحين هو افتانا 84 انا نغز ايفلتكم نيرهم تمرصكم اجي خبطهم حريت غانتا دخلنا انا ايرترا تمريز قال لخيلين اجي انا صوتا يمثلني ناي بحقي مثلا ما حرت سلطاني افت زمرنا هوتيل زورين بيارغلين بلو سلطاننا حريت غانتا ايتيبي ناتيو نوسه تمريز قال لخمو ابزو ترفيخان اسمراي تخيدنيها شفتو وددر مسودانا اسمرات ملاسي هايلني جانا يتدالغون ممزار ولكها عنده ولي خيده نحر باسكتبول نيرترا خيده ماليسنا ايتيبيا مستمرسكو اجيت غزينا وح كوينو دارغا خلت ورحن قلم 3 وري نفتي اديس ابا غير مالي دحريو اب معلت خلت غزي لو ملنا سرحنا راشا خيدنا مالتي نابروسيا خيدنا شويه ماليسنا صوم منوتيهم جيب تقلالا سي 3 غزي راشا خيده 3 غزي جيبوت خيده حساب يمن أبزين قبل كأن نبيتا حريت غانتا إثيوبيا سكاب أمبل كوينه أبزي كابتن كوينه تصعيته مالتي نتا غانتاس كم كابتن مرحانيره جدير سعانه نتسلطان هاجرات غانتا زورين بيادغلي سكاب هوتيل أب مرقسي مزي نغسو ولا حنت صقطي كلو كايبلون نصا خوينكا خمدلاي كاتصات يبلنني أوم لمدنا مسودانا ولا مغشانا مسكنا قمين عميدا متاونا سيرفيس قاعد نصانا بالتليفون غيرو يزارب نجي نتي صقطنا خايلو نصا خوينكا قصات ابروسي امنت كاني روباي الحمد لله خمس صات طبو كونفيدنس كم زلني جلس لدفل الحمد لله كاخوينكا نصا خوينكا تصات لجناتي متصات نتوم تصاتي زياده خبارات مخل دبلات تحساسبا سلاز نبرو كابتن بروتاسي ايتبلن مالك دحرنا صنت نوغسه اب هاغورو بمخان مس غانتو ميلوتي زكايرو فلاما غراو صوتا
ነቶም ንዓመታት ዝኣክል ዝተዓዘቦን ደገፎም ውን ዝገለጹሉ ኣፍቀርሲ ፖቾፊልያ ብክእለቱ ገይሩ ከሰራስሮም ከሎ ጋንቱ ሜሎቱ ኸኣ ኣብቲ እዋን ኣንጻር ሱዳናዊት ጋንታ ኣልመሪኽ ተፃዊታ ምንባራ ብምዝካር እታ ፍጻመ ንዑ ዓብዪ ዝኾነ ዝኽሪ ከም ዝሓረገትሉ ዘኪሩ ናጽነት ከዓ ታሽም ጌርና ማለት እዩ ምስ ኣልመሪኽ ናይ ሱዳን ኣብዚ መፅያ ነይራ ኣብዚ ተፃዊትና ብጋንታ ሜሎቱ ሰዒርና ኢና ብሕሪት ጋንታ ሰዒርና ካልእ ምስ ክልተ ተፃዊታ ግን ሰዒራተን ሽዑ ደይርስዓኒ ኣብዚ መዓት መእተው ተሳኢኑት ይሰብ ሕጂ ኣነ ዝያዳ ደስ ዘብልህኒ ቃሻዓ ኢንተርናሽናል ፀወታ ሰብ ናዕሪኒ ይፈልጥኒ ኣብ ደገ ከይደ ስለ ዝፃወት ነበርኩ ኣብዚ ሽዑ ብጣዕሚ ሰብሲ ናተይ ክእለት ዝያዳ ኣድኒቕኒ ማለት እዩ ኣነ ደይርሶ ሕጂ ኣፈወርቂ ገብሪ ህይወት ወዲ ገዛውትና እዩ ከምኡኹም ዝፃወት ኣይፈልጥኒ ነይሩ ኣነ ንጉሰ ከምኡ ትፃወት ኢለ ግምተይ ፈፂሙ ኣይነበረንን እዩ ብጣዕሚ ገሪም እንደሎ ኣጆኻ ቀፅሎ ገለ ኢሉ ታሽም ጌርኒ ማለት እዩ ድሕሪ ናጽነት ንጥፈታት ኩዕሶ ሰኪዔት ኤርትራ ብፍላይ ድማ ኣብ ዞባ ማእከል ዓብዪ ዝኾነ ዝላዮ ኣመዝጊቦም ኣብቲ እዋን ከዓ ኣብ ዞባ ማእከል ጥራይ ኣብ ቀዳማይን ካልኣይን ዲቪዥን ብክልቲኡ ፆታታት ክሳዕ 65 ዝበፅሓ ጋንታታት ምዝጉባት ምንባር ብምዝካር ብድሕሪኡ ግን ካብ ዓመት 1995 ጀሚሩ እቲ ዝነበረ ረስኒ ክቕንስን እተን ጋንታታት ካብ ቁፅረን ክውሕድን ተራእዩ እቲ ኣብ ግዜ ደርጊ ዝነበረሉ ዝያዳ ተኣሽሚ ነይሩ ህልኽ ዝመልኦ እዩ ነይሩ ክስዑ ክንሰዓር የብልና ንብል ኣተሓሳስባ ነርና ደገፍትና እውን ብዙሕ እዮም ነይሮም በቲ ነገርኳ ናይ ጋንታ ፍቅሪ እውን ስለ ዝነበረና ዝያዳና ንሕየል ነርና ከምኡ ኢሉ ቀፂሉ ኣብታ ስጋብ 94-95 ከምኡ ኢሉ ይቐፂሉ ነይሩ ዝያዳ እንዳሓየለ መፅኡ ተፃወቱን ሽዑ እውን ክውሰኹ ጀሚሮም ሕጂ እሳ ቁሩብተይ ደይምዕቃባ ቁሩብተይ ተኣሽሚ ትገብረኒ እታ 94-95 كما إلى قد إلى نيرات تخون أتمسجار ستوبه مخنا نيرو ما حيله خانيرو شعور قرطين لا دخلنا نزيو لا دخلنا نزيو مر سجاب سوسان حموشن جانتا بس إحنا نيران نايدك نسيو نايدك توعديو قدام أي كارا يسال ساي ديفيجن فدرشن ستوبه من قصة أصغيرو دحاريو في وجود نايدك قدي مهلاو ويابز مسيان دي متصوات قال كله تصل واحد يرو قرطة عجين لا دخلنا نزيو ንጉሰ ካብ ፆታ ኩዕሶ ሰኪዔት ኣብ ዓመተ 2006 ተፋኒ ኣብቲ እዋን ከዓ ምስ ጋንታ ሰዋ ብምዃን ኣሰልጣንን ተፃዋታይን ኮይኑ ነታ ጋንታ ብምምራሕ እውን ናብ ዓወታ ዘብፅሓ ምዃኑ እዩ ብምዝካር ኣብ እግሩን ሕቑም ዝወረዶ መጉዳእቲ ግን ካብቲ ዘፍቅሮ ዓውዲ ኩዕሶ ሰኪዔት ጦሮታ ብምውፃእ ናብ ናይ ኣሰልጣንን ስራሕ እዩ ኣድሂቦም ንጉሰ ኣብ ታሪክ ኩዕሶ ሰኪዔት ካብ ንእሱ ጀሚሩ ክሳብ ሕጂ ብዝገበሮን ጌና እውን ዝገብሮ ዘሎን ናይ ምፅዋትን ምስልጣንን ስራሕ ዕጉብ ምዃኑን ኣብዚ እዋን ከዓ በዛ ዓውዲ ስፖርት ናይ ግራስሩት ስልጠና ኣብ ምሃብ ከም ዝርከብ ብምግላፅ ኣብ ናይ ምስልጣን ዓለም ሙሉእ ብምሉእ ካብ ዝኣቱ ጥራይ ኣብ ናይ 15 ዓመታት ግዚኡ ብቁፅሪ ሓያል ስፖርታውያን ብምፍራይ ንዝተፈላለያ ጋንታታት ዞባ ማእከል መጊቡ እዩ ብጣዕሚ ኣነ ሕጂ ካብታ ነገርኩ ካብታ ብንእስነተይ ምስልጣንን ምፅዋትን ጀሚረ ሕጂ ኣይጠቐስናዮ እምበር እዚ ናይ ሚኒ ባስኬትቦል እውን 10 ዓመት ተኸታታሊ ግራስሩት ሰሪሕ 15 ዓመት ማለት እዩ እዛ ቦቾቪላ ሕጂ ተካእቲ ትረኽቦ ነበረት ካብኡ እዩ ኣብዚ ኮይነ ሰልጥን ነይረ እዚ ፀዓቐ ምስ በዝሖ ከዓኒ ንሜክሲኮ ሜዳ እዛ ሃዋኪል መናፈሻ ዘላ ኣብኡ ኮይነ ሰልጥን ኣሎ ስጋብ ሕጂ ኣሰልጢነ እውን እቶም ተምሃሩ ብቑዓት ዝበልና 2 ወይ 3 ጋንታ ደቂ ተባዕትዮ 2 ከዓ ደቂ ኣንስትዮ ንሳልሳይን ካልኣይን ዲቪዥን ኣብዚ ዓመታዊ ውህቦም ማለት እዩ ሕጂ ምፅዋት ጥራይ ደይኮነስ ምስልጣን ኩሉ ነገራት ስለ ዝገበርኩ ዕጉብ እየ ማለት እዩ ሕጂ እቶም ተፃወቱ ድመፁ እውን ስጋብ ሃገራዊት ጋንታ ዝበፅሑ ኣለኹ ኣብ መጀመርያ ምሳይ ተሰልጠኑ ኣብ ሃገራዊት ጋንታ ኣትዮም ፅቡቅ ውፅኢት ዘለዎም ኣሎ ዋላቶም ካልእ እውን ኣብ ጋንታታት ኮይኖም ፅቡቅ ኣብ ዝኾነ ኣብ ኮሌጅ ድዩ ኣብ ናይ ሳዋ ድዩ ኣብ ናይ ኣብያተ ትምህርቲ ድዮም ገለ ባስኬትቦል ናተይ ደኣተዎ ዳርጋ የለዎም ክብትብሎ ዝተኽእል ኢኻ ማለት እዩ ሕጂስ በቲ ዝገበርክዎ ናይ ባስኬትቦል ብምፅዋትን ብምስልጣን ዳርጋ ዕጉብ እየ ንጉሰ ኣብ 1995 ምስ ወይዘሮ ሞቐታ ራእያ ቃል ኪዳን ድሕሪ ምእሳር ኣብዚ ሰዓት እዚ ኣቦ 4 ውሉዳቱ ኮይኑ ናብሩ ኣብ ምምራሕ ይርከብ ኣብ ዕለተ መርዑ ንጉሰ ንመርዓቱ ሒዙ
ናብ ሜዳ ፖቾፊልያ ብምኻድ ምስ ደገፍቱ ድሕሪ ምልላይ ክጻወት መዲቡ እኳ ተነበረ ክሰልጦ ግን ኣይከኣለን በቲ ተግባሩ ግን ስድራ ቤት ናይዛ ሜዳ እምብዛ ሕጉሳትን በቲ ዝተኸስተ ናይ ፈለማ ዝኾነ ህሞትካ ሓጎሶም እውን ገሊጾም እዮም ኣነ ብ 1995 ተመርዐ 4 ቆልዑት ኣለውኒ 3 ኣዋልድ ሓደ ወዲ ጽቡቕ ናይ ሓዳር ግዜ የሕልፍ ዘለኹ ዝያዳ ሕጂ ኣብታ ስእሊ እውን ክበካ ክትሪአኻ ኣብታ ናይ መርዓ ግዜ ኣብዚ መፅእ ውድድር ተሰሪዕና ነይሩ እጅብታ ውድድር ካብ መርዓ ቤተክርስትያን ወፅእ ኣብዚ መፅእ ክፃወት እየ መዲበ ነይረ መርዓት ኣብ ዝኸፍኩት ኣጋጣሚታ ፕሮግራም ቀይሮማ እምበር ናይ ቁርሲ ፕሮግራም ኣብዚ ክግበር ኣብዚ ኮይነ ክፃወት ተባሂሉ ነይሩ ኣይገበርዋን ቀይሮማ ብድሕሪኡ ግን ኣብዚ መፅእ ምስ መርዓተይ ተሳኢለ ምስቶም ዓጀብተይ እውን ተሳኢልና ኖ ኣብታ መርዓ መዓልቲ ምስ ቤሎና ብጣዕሚ ገሪሞም እዮም ከምኡ ኣይተፀበይዎን ነይሮም ታ ፕሮግራም እንዳሓሰብናያሲ ናብዚ ክመፅእ ዝሓሰበ ሰብ ኣይነበረን ኣብዚ መፅእ እውን መጀመርታ ግዜ ናይ መርዓ ተገይራ ሽዑ ኣነ ምስ ገበርኳ ብድሕሪ እውን ዝገበርዋ ሰባት ኣለዉ ዝያዳ ኣብነታዊ ኮይናስ ኣቢልያ ማለት እዩ ወገለ ካብ ደቅኻ ንዝነፈ ዝምባለ ዘለዎም ህሉ ወፃወት እዮም ኩሎም ሕጂ ኣብ ክለባ ስለዘይኣተዉ ጥራይ እምበር ሕጂ ኣብ ኮሌጃት ይመሃሩ ኣለዉ ሕጂ ዝያዳ ኣብቲ ባስኬትቦል ኣብቲ ናይ ክለባት ኣይኣተዉ ክእለት ኩሎም ግን ኣለዎ ንጉሰ ተፃዋታይ ኩሎም መፃወቱን ደገፍቱን ዝነበሩ ኣብዛ መደብ ኣጋይሽ ብምግባር ዝኽሮም ንኸካፍሉና ተወኪስንያም ስሞም ድማ ሳሙኤል ገረዝጌር ዘርኢት ገዛኢ ስቲፋኖስ ሃብተማርያምን ንንጉሰ ብኸምዚ ኣገባብዮም ገሊፆሞም ፈለማ ዘቕረብናሎም ሕቶ ንንጉሰ ብኸመዮም ዝፈልጥዎ እዩ ምስ ንጉሰ መጀመርያ እኳ 2 ዓመት ዝኸውን ኣንጻሩ ኮይነ ፃዊታ ኾን ከለኹ ልዕሊ 10 ዓመት ግን ብሓንሳእ ጋንታ ኮይና ተፃዊትና ኣብ ጋንታ ኣስመራ ቢራ ወይ ከዓ ሜሎቲ ኣይ ነገርካ ንጉሰ ብዝኸባቢ ዕዳጋ ሓሙስ ብሓንሳብ ኢና ዓቢና ብዝበለፀ ከዓ ንዳዊት ሓወይ ዓርኩዩ ነይሩ ዳዊት በሃል መፃወቲ ነይሩ ካብቲ መትዓቢት ንላዕሊ ምስ ዳዊት ምስ ዕርክነት ምስ ገበርካ ዝያዳ ብሓንሳብ ክንጥመር ክኢልና ዳዊት ካብ ዝዓርፍ ስጋ ሕጂ ከዓ ካብ ንጉሰ ተፈልዩ ይፈልጥ ንጉሰ እውን ከባይ ተፈልዩ ኣይፈልጥን እዩ ማለት እዩ ሕጂ እታ ጋንታ ሜሎቲ ትበሃል ባዕላቶም ተጠራኒፎም ዝፃወቱ ዝነበሩ ተፃወቲ ነይሮም ሽዑ ኣነ ስራሕ ምስ ጀመርኩ ናብ ሜሎቲ እታ ጋንታ ብዝሓሸ ኣቃውማ ክንጥርንፋ ጀሚርና ማለት እዩ ሽዑ ንበዓል ንጉሰን ካልኦትን ካብ ጋንታ ኣዱሊስ ኣምፂና ኣደልዲልና ነታ ጋንታ ስለዚ ሌላና ካብኡ እዩ ዝጅምር ምስ ንጉሰ ማለት እዩ ንጉሰ ምስ ጋንታ ሜሎቲ ብምዃን ዝተፃወቶ ተራ ኣብ ልቢ ደገፍትኻ ዝነበሮ ቦታን እውን ኣጋይሽና ዝኽሮም ኣካፊሎምና እዮም ንጉሰ ብጣዕሚ ወላ ብጠባዩ ወላ ብክእለቱ ካብቲኦም ፍትዋት ተፃወቲ ክጥቀስ ዝግብኦ ሓደ እዚ ጥራሕ እውን ዘይኮነ ንኤርትራ ወኪሉ ድዩ ዘይተፃወተ ንኢትዮጵያ እውን ወኪሉ ካልኣይ ርእሱ ሳልሳይ ርእሱ ድዩ ዘይተፃወተ እንደገና እውን ዋላ እውን ኣብ ናይ ኤርትራ ጥራሕ ዘይኮነስ ኣብቲ ናይ ኢትዮጵያ እውን ዝፃወተሉ ዝነበረ እዋናት ብጣዕሚ ፀላው ካብቲኦም ቀንዲ ቤስት 5 ዝፃወቱ ዝነበሩ ብቀዳምነት ዝወርድ ዝነበረ ተፃዋታይ እዩ ናቱ ጥራሕ ዘይኮነ ካልኦቱን ብሓንሳብ እንዲኦም ምስ መፅኦም ግን ናይ ንጉሰ ፍሉይ እዩ ነይሩ ንጉሰ ከምቲ ኩሉ ሰብ ዝፈልጦ ኣብ ባስኬትቦል ዘሎ ክእለት መማዘንትን መዳርግትን የብሉም ዘይክል ዓለም ስለዚ ኣብቲ ምስ ምንፃእ ንጉሰ ላጋንታ ሓይላ ዳርጋ ዋጭ ሙሉእ ናይቲ ዓመታዊ ይኹን ናይ ካልእ ናይ ዘባር ዋንጫ ዝበሃል ነበረ ውድድራ ብምሉእ ጋንታ ሜሎቲ እያ ተወስዶ ነይራ እዚ ከዓ ዓብዪ ፅልዋ ናይ በዓል ንጉሰ እዩ ማለት እዩ ንጉሰ ካብ ባስኬት ተፃዋታይ ይኽብሉ ኣነ ንባዕሉ ባስኬት ይኽብሎም መረፅኩ ነይረ ንባዕሉ ባስኬት እዩ እታ ባስኬት ንጉሰ ዝፈጠራ ኮይና እያ ትስማዓካ ምክንያቱ ንጉሰ ብንእሽቱ ዳርጋ ኣብ ካልእ ዓይነት ስፖርት ኣይተሳትፈን ክጅምር ከሎ ካብ ዕዳጋ ሓሙስ ኣብዛ ዋይምሲኤ ትበሃል ኣብዛ ጠቓና ዘላ እዩ ጀሚሩ ካብዚኣ ጀሚሩ ባስኬት ምስ ተፃወተ እዩ ብዝበለፀን ብዝለዓለን ከዓኒ እቲ ዓቕሙ ካብ መዓልቲ ናብ መዓልቲ እንዳበረኹን እንዳሓየሎን ይመፅእ እዩ ስለዚ ንሕና ኣብ ዝነበርናዮ ዕድመ ዋላ እኳ ካልኦት ናይ ባስኬት ተፃወቱ እንተነበሩ ብዝያዳ ግን ክእለት ናይ ንጉሰ ክነድንቕ ዓቕሚ ናይ ንጉሰ ክንርኢ ኢና ንጓዓዝ ጌርና ናይ ንጉሰ ምህላው ኣብ ፀወታ ንጋንቶም ሜሎቲ ዝነበሮ ጥቕሚ ከምዛ ቀዲሙ ክግለጽ ፀኒሑ ኮይኑ ኣቶ ስቲፋኖስ ግን
ፍሉይ ዝኽሪ ዘለዎ እንታይ መስለካ ንሕና ዳርጋ ኣብ ፀወታ ብዙሕ ግዜ ንዕወተሉ ነበርና ግዜታት እዩ ነይሩ ከም ጋንታ ከም ሜሎት ማለት እዩ ልዕሊ ኩሉ ገም ተገድሰኒ ንዓይ ወይ ዝያዳ ፅልዋ ትህበኒ ኣብ ኣዲስ ኣበባ ፀወታ ክንገብር ከይድና ነርና ንውድድር ናይ ኢትዮጵያ ሙሉእ ኣብ ቀዳመይቲ ስለ ዝወፀት ሜሎቲ ኣብ ኣዲስ ኣበባ ከዓ ከይድና ፀዊትና ማለት እዩ ሕጂ ኣብ ኣዲስ ኣበባ ሓንቲ ትንሽ ሜዳ ትበሃል ነራ ኣብዚ ኦፕን ኤር ከምዚ ክፉት መፃወቲ ኣብኡ ንፃወት ኣብ ዝነበርናሉ ግዜ ማይ ሃሪሙና ማለት እዩ ማይ ሃሪሙ ተፃወታ ተቋሪፁ ነጥብታትና ሒዝና ናብ YMCA ኸይድና YMCA ትበሃል እፁብ መፃወቲ ባስኬትቦል ዘለዎ ቦታ እዩ ነይሩ ኣብኡ ኸይድና ተፃዊትና ማለት እዩ ኣብኡ ኸይድና ተፃዊትና ነታ ቀዲማ ስዒራትና ዝነበረት ጋንታ ኣብ ፋይናል ስዒርናያ ማለት እዩ ኣብ ፋይናል ምስ ሰዓርናያ ኣብኡ ዝነበረ ፅልዋ ናይ በዓል ንጉሴ መስተንክር እዩ ነይሩ ንሕና ጥራሕ ደይኮንና ብዙሓት ኤርትራውያን ተምሃሮ ሰራሕተኛታት እዮም ኩሎም ካብቲ ዝብለካ ዘለኹ ከባቢ ስቴድዮም ናይ ኣዲስ ኣበባ ስቴድዮም ንYMCA ኣዝዩ ነዊሕ መንገዲ ክሳዓብኡ ምሳና መፅኦም ነቲ ፀወታ ተዓዚቦም ኣባታት ተባቢዖምና በዚ ዝረኸብናዮ ዓወት መስተንክር ክሳዕ ሕጂ ብሂወተይ ዘይርስዓኒ ነገር እዩ ቀዳሞት ወፂና ሽዑ ቀዳሞት ወፅና ንዕኡ ሒዝና ከዓኒ ንኢትዮጵያ ወኪልና ክንወዳደር ንጅቡቲ ኸይድና ማለት እዩ ኣብ ጅቡቲ ከዓ ተዓዊትና መፅና ንመጀመርያ ግዜ ደገ ኸይዳ ተዓዊታ ዝመፀት ጋንታ ከም ጋንታ ማለት ሜሎት እያ ነይራ ማለት እዩ ስለዚ ኣብቲ ናይ ብሓቂ ዓብይ ፅልዋ ነይሩ ናይ በዓል ንጉሴ ፀወታታት ኣብቲ ግዜቲ ማለት እዩ እዚታት ይናፍቐካ ሕጂ ማለት እዩ ምስ ቃልት ጫማ ንጉሰ ካብዚ ዓውዲ እዞም ኣፍቀርትን ተፃውቱ ዝነበሩን እንታይ ተሰሚዕዎም ሓቲትና እዮም ነርና ብጠቕላላ ብሓፈሽኡ ወላ ናይ ንጉሰ ጥራሕ ዘይኮነ ናይቲ ቦቾፊላ ማለት እንዲ ንጉሰ ግን ካብ ዝገርመካ ነገር ካብቲ ታሽሙ ኣይተፈለየ ካብቲ ቦቾፊላ ወላ ኣይፃወት ዳ እምበር ተካእቲ ተፃውቲ ዘቕርብ ዘሎ መን እንተበልካስ ካብቲኦም እንዘይ እሱ ተሓጋገዝቱ ገይሩ ስቲል ከማን ንቦቾፊላ ተካእቲ ዘቕርበላ ፀዋታ ንሱ እዩ ኣብ ፀወታ እንተመፂኻ እውን كما سلطانو خوينو قرب اوانون كيدو خون خيلو نغوسس دارغا يرحقن كابتي ابو تشوفيلا بحفشو تي باسكتبول كمان ازنا يزو حجي قناتات زلو كمسات تزي كوينو ازيو يوز معبل زلو انا خون زبل حجي بخيله تصاوت تطرح كتخريو خلاها انا سغا حجي نغوسس تصاوتاي مصيون ايبلني انا مناتو نغوسا تريو خلاص نوي وان تصاوت باسكتبول حجي زفطر زلو تصاوت كن انت اوانم تصاوتهم انت اوانم اسلطنتيكم زخونس يغرمكايو حجي ناي نغوسا ابنت كنكتل علنا نغوسا خابتي بوچو فيلا كمزي حجون كطفيو كلون يزبل انا بوغني انا نغوسا ጫሙ سقيلو ايبلن دي خالوت نغوسا ጫማ سقيلو خلو خول خون انا ግን بقرب خكاتاتو نغوسا خابتم ጫሙ زي سقلي مخنياتو انا نغوسا بزح غزي كاب باسكيت كفل خال سراح كسرح الى كابتم بزح غزي زوطو سباتي ግን ንሱ ናሽቱ እንዳመለመለ እትናትና ዓቅምስ ቀቢርና ንሐልፍ የብልና እንዳበለ ካቦቸ ፊላ ኸይተፈለ ካቦቸ ፊላ ተፈሊ እንታይ ዝባል ቀደም ኳ ስታይን ብሎ ነርና ሜክሲኮ ሜዳ ቀደም ካምቦ ዛብጥ ያባል ነር ተኸባብቲ ናኡ እንዳኸደ ቆልዑት እንዳሰልጠነ እንዳመገበ ስጋብ ሕጂ ዝኸይዝ ዘሎ ሓንቲ ንጉሰ ዘጉሄን እንታይ እንድሕሪልካኒ መንግስት ደረጃ ይኹን ብክለብ ደረጃ ንንጉሰ ክትከስወሉ ዝኻለት ዘይምህላዋ ጥራሕ ስጋብ ሕጂ ዝኾነሲ ካብ ንጉሰ ክትከስብ ኣይከኣለት ምክንያቱ ንጉሰ ዝበዝሖ ደረጃታት ንሕና በዓል መንሽሙ ንብል እንዲና የበዓል ኣሜሪካውያን ተፃወቱ ዘለዉ ነድንቕ እንዲና እቲ ደረጃ ዳርጋ ክንሪኦ ከለና ኣብ ሃገርና ንጉሰ ጥራሕ እዩ በፅሒዎ ክንብል ንኽእል ግን እቲ ናይ ንጉሰ ዓቕሚ ስጋዕ ሎሚ ዘይከሰብናሉ ብጣዕሚ ዝያቶ ብሄል እዩ እቲ ኣፍቃሪ ናይቲ ስፖርት ዘበለ ብምሉኡ እቲ ዓቕሚ ናይ ንጉሰ ጌና ከይኣረጎ ከሎ ከይተደርበዮ ከሎ ካብ ሕጂ ጀሚሩ እግሩ ተኸቲልስ ሓደ ነገር ካብ ንጉስ ኮርስ ይላቦ ኣብ መወዳእታ ባሪ ኩብራ ተኸታተልቲ ንሱ መደብ ከዋኸብቲ ሃገርና ኤርትራ ካብ ዘፍሬቶም ብሉጻት ዝኾኑ ዜጋ ሓደ ዝኾነ ንጉስ ሃብተ ማርያም ክሳዕ ሕጂ ነቲ ንሱ ኣሚኑ ንሃገርና ኤርትራ ካብ ዞባዊ ውድድራት ብምሕላፍ ኣብ ሃገርናን ዓለምናን ከስሚዋ ዝኽእሉ ንኣሹ ኣብ ምምልማል እዩ ዝርከብ እሞ ስለ ግዚኡ ብምስጋን ኣብ ቀጻሊ መደባቱኻ ዓወት ብምናይና ተሰናቢትና እዮም ስለ ምክትታልኩም ኣዚና ኢና ነመስግን سلام
هراين باركو برات تخطاتلتي مدبكم مدب لس سبورت نلومي حيزاتو زغربت مدبات أبزي نزازم اللومو عجيبكم انت ماهركم تزناقعكم كتكونوا تسفانايو مايك تبلون تلو بحكي الكيوري كبرات تعذبتي بحكي خمتا قديما خطولات صنحت بزي نايلوم سوم زغربنا مدب عجيبكم كتكونوا تسفانا لعلي سلازي زا مدب زيا كتقصل قصالنا تاون وحسكون تيناتكم زغونه توبنا رئيتوتات ابز مدبناون توسغنا ويكا توبنا حناص زغونه نقفتان معدون مخرن اگداسيو ذكروا زا مدب زيا كاباهم باهم نعاهم لعل خلها مكتتالكم سلازغونه مكتتالكم اي فلينا اندابلنا مساخم زطنحنا غازيطኛታት زهرا بادورين كوم دوما ميكائيل حدغم سمزلو سومن مس حدش زغونه مدبات لس سبورت ناكرها كساب شعوغن سلام سناي